ከምጽዋ እስከ ሶማሌ 5000 ኪሎ ሜትር ነው። እኛ ከፈረስን ሁላችሁም ትጠፋላችሁ። መንግስቲ ኤርትራ ዝቐረበሉ ክስን ናብ ዝተፈላለዩ ሃገራት ዝለኣኽ ዘሎ ደብዳበ ብኢትዮጵያ ብዛዕባ መንግስቲ ኤርትራ ዝምልከትን፣ ከምኡ እውን ብሚኒስትሪ ዜና ነዚ ግብረ መልሲ ዝተዋሃበ እውን ኣሎ። እዚ እውን ክንርኢ ኢና። ብጀካዚ ኣብ ሰሜን ኣሜሪካ ብልዑል ሙቐት ብዙሕ ሰብ ናብ ሆስፒታል ይኣቱ ኣሎ። ብዛዕባ እዚ ዝምልከት እውን ክንርኢ ኢና። ብጀካዚ ኣብ ቀርኒ ኣፍሪቃ ንፕረዚደንት ንምውራድ ዝተገብረ ሰላማዊ ሰልፊ ዝምልከትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ሓደሽቲ ድሕር ኮንኩም ሳብስክራይብ ከይትርስዑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብሰሜን ኣሜሪካ ዝረአ ዘሎ ሙቐት ንብዙሓት ሰባት ናብ ሆስፒታል ከእትዎም ጀሚሩ ኣሎ ዝብል ሓበሬታ እዩ። ኣብዚ ናይ መጀመርያ ሓጋይ ዓብዪ ማዕበል ሙቐት ንምብራቕ ሰሜን ኣሜሪካ ኣጋጢሙ ኣሎ። ብዓሰርታት ዝቑጸሩ ሰባት ምስ ሙቐት ዝተኣሳሰር ድማ ኣብ ሆስፒታል ክኣትዉ ክኢሎም ኣለዉ። ማዕከናት ዜና ኣሜሪካ፣ ከንቲባተን ከተማታትን ህጹጽ ኣዋጅ ኣብ ዝኣወጃሉ እዋን፣ ትማል ሶኒ ኣብ ፓርሰን ኒው ጀርሲ ኣብ ዝተኻየደ ስነ ስርዓት ምረቓ ቤት ትምህርቲ ኣብ ደገ ልዕሊ 150 ሰባት ከም ዝሓመሙ እዩ ተሓቢሩ ዘሎ። ኣብዚ ሰሙን እዚ ኣብ ዋሽንግተን ዲሲ ኣብ ዝተገብረ ኮንሰርት እውን ሽዱሽተ ሰባት ናብ ሆስፒታል ክኣትዉ ከም ዝኸኣሉ እዩ ተሓቢሩ ዘሎ። ንገለ ክፋላት ምብራቕ ክሳብ ምብራቓዊ ገማግም ኣሜሪካ፣ ከምኡውን ኣብ ካናዳ ከኣኒ ገለ ክፋላት ኦንታሪዮ፣ ኪቤክ፣ ከምኡውን ኖቫ ስኮሻን ክኾና እንከለዋ፣ ኣብ ሰሙን እዚ ልዕሊ 160 ሚልዮን ሰባት በዚ ሙቐት እዚ ክጽለዉ ትጽቢት ከም ዝግበር እዩ ተሓቢሩ ዘሎ። ኣብ ደቡብ ምብራቓዊ ገማግም ኣሜሪካ ካሮላይና ብዓሰርታት ዝቑጸሩ ሰባት ምስ ሙቐት ዝተኣሳሰር ሕማም ሓሚሞም ሕክምና ከም ዝኣተዉ እዩ ዝሕበር ዘሎ። ኣብ ማእከላይ ሰሜን ካሮላይና ህጻናት ዝርከብዎም ብውሕዱ 41 ሰባት ኣብ ሆስፒታል ተዓቒቦም ከም ዘለዉ እውን ማዕከናት ዜና ሓቢረን ኣለዋ። ከንቲባ ፓርትሰን ህጹጽ ኩነታት ሙቐት ኣዊጁ ኣሎ። ኣብቲ ከባቢ ዝግበር መዘናግዒ ንጥፈታት እውን ከም ዝሰረዘ እዩ ሓቢሩ ዘሎ። ናብ ካልእ ሓበሬታ፣ ኤርትራ ዝቐረበላ ክሲ ዝምልከት እዩ። ኤርትራ ክሲ ቀሪቡላ ኣሎ። ኢትዮጵያ መንግስቲ ኤርትራ ንኲናት ይዳሎ ኣሎ ዝብል ክሲ ናብ ማሕበረሰብ ዓለም ኣቕሪቡ ኣሎ። መንግስቲ ኢትዮጵያ ብመንገዲ ሚኒስትሪ ጉዳያት ወጻኢ ኣቢሉ ናብ ብርክት ዝበሉ ማሕበረሰብ ዓለም ዝለኣኾ ደብዳበ፣ መንግስቲ ኤርትራ ኣብ ልዕሊ ኢትዮጵያ ወራር ንምፍጻም ይዳሎ ኣሎ ዝብል ክሲ ዝሓዘ እዩ። ሚኒስትሪ ጉዳያት ወጻኢ ኢትዮጵያ ናብቲ ናብ ብርክት ዝበላ ሃገራትን ዓለም ለኻዊ ውድባት ዝለኣኾ ዝተባህለ ደብዳበ፣ ኢትዮጵያ ምስ ኤርትራ ዝነበራ ኣይሰላማዊ ኲናት ድሕሪ ምፍታሓ ኣብ 2018 ዓለም ለኻዊ ኣድንቖት ምውሳዳ፣ ውዕል ኣልጀርስ ብሰላም ንምፍጻም ድማ ንግዳዊ ርክባት፣ መስመር ቴሌኮሙኒኬሽን፣ ምሕያል ህዝባዊ ርክባትን ምእንጋድ ልዕሊ 270,000 ኤርትራውያን ስደተኛታትን ካልእ ሰናይ ስጉምትታትን ምውሳዳ እቲ ደብዳበ ይጠቅስ። እቲ መግለጺ ወሲኹ፣ እንተኾነ ግን መንግስቲ ኤርትራ ካብ ምፍራም ውዕል ፕሪቶርያ ኣትሒዙ ንኢትዮጵያ ንምውራር ኩሉ ዓይነት ምድላዋት ይገብር ከም ዘሎ እቲ ደብዳበ ይጠቅስ። መንግስቲ ኤርትራ ድሕሪ ውዕል ፕሪቶርያ ኣትሒዙ ኣብ ቅኑዕ ምትኹታኽ ከም ዘሎ ዝገለጸ እቲ ደብዳበ፣ ኣብ ዝሓለፈ 3 ዓመታት ጥራይ ትካል መፈተሺ ነቑጣ ውሽጢ ግዝኣት ኢትዮጵያን ምትእትታው ስለያዊ መሓውራትን ምድፋር ክሊ ኣየር ኢትዮጵያን ምእጋድ ንብረት ኢትዮጵያን መንገዲ ኣየር ኢትዮጵያን ምድጋፍ ዕጡቓት ንመንግስቲ ዝቃወሙ ኣካላትን ምግዳድ ዘይርጉእ ቁጠባ ኢትዮጵያን ምጥሓስ ስምምዕ ሰላም 2018 ዝኣመሰሉ ተግባራት ከም ዘካየደ እቲ ክሲ ይገልጽ ኣሎ። ወሲኹን ማሕበረሰብ ዓለም ክዕዘቦን ሸለል ከይብሎን እቲ ደብዳበ ጸዊዑ ኣሎ። ነዚ ብኢትዮጵያ ዝወጸ ክሲ ናብ ዝተፈላለዩ ማሕበረሰብ ዓለምን ዝተላእኸ ደብዳበ ብኤርትራ እውን ጋዜጣዊ መግለጺ ተዋሂቡሉ ኣሎ። እዚ ኢትዮጵያ ኲናት ንምውላዕ ርትዓዊ ንምምሳልን ሰበብ ሃሰው ትብል ብዝብል ኣርእስቲ ዝተዘርግሐ ጋዜጣዊ መግለጺ፣ ኣብ ዝሓለፈ ሒደት መዓልታት ስርዓት ኢትዮጵያ ኣብ ጽዑቕ ዲፕሎማስያዊ ዘተ ተጸሚዱ ቀንዩ ኣሎ። እዚ ዘመተ እዚ ናብ ዋና ጸሓፊ ሕቡራት ሃገራት፣ ሓያሎ መራሕቲ ሃገራትን መንግስትን መልእኽቲ ምስዳድ ዘጠቓለለ እዩ። ትሕዝቶ ናይቲ መልእኽቲ፣ ኤርትራ ብተደጋጋሚ ምትኹታኽ፣ ምጥሓስ ልኡላውነትን ግዝኣታዊ ሓድነትን ብሓሶት ዘጠቅንን ዝኸስስን እዩ። እዚ መደናገሪ መልእኽቲ እዚ፣ ያኢ ህዝባዊ ማሕበረሰብ ብምትላል፣ ነቲ ንነዊሕ እዋን ነጋሪት ክድስቅሎ ዝጸንሐ ኣጀንዳ ኲናት ደገፍ ንምርካብ ዝዓለመ ምዃኑ ንኹሉ ብሩህ እዩ። ጭርጋፍሲ ሃሪማ ባዕላ ትእዊ ከም ዝበሃል፣ እቲ ሓቂ ኣብ ኢትዮጵያ ስልጣን ሒዙ ዘሎ ሰልፊ ብልጽግና ኣብ ዝሓለፈ 2 ዓመታት ብቓላቱ እንተተኻኢሉ ብሕጋዊ መንገዲ፣ ኣድላዪ እንተኾይኑ ድማ ብሓይሊ ወደባት ኤርትራ ንምሓዝ ዝዓለመ ዓንዳርን ዘየምኽንዩን ጽዑቕ መርዛምን ዘመተ ተኽታኺ ተግባራትን ከካይድ ጸኒሑ እዩ። እዚ ስርዓት እዚ ክንዮ ቃላት ብምኻድ እውን ኣብ ዕድጊ ኣጽዋር እልቢ ዘይብሉ ኣነዓዓቢ ተግባራት ተጸሚዱ ሓግዩ እዩ። እዚ ኩነታት ተግባራትን እዚ ንልኡላውነት ግዝኣት ሓድነት ኤርትራ ከምኡውን ንዞባውን ሰላምን ርግኣትን ከቢድ ናይ ሓደጋ ደወል እኳ እንተኾነ፣ ኤርትራ ልዑል ነፍሰ ግዝኣት ክትክተል እያ መሪጻ። ቀዳማይ ሚኒስተር ኢትዮጵያ ናይ ኲናት ኣጀንድኡ ምስ ኣወጀ እውን እንተኾነ፣ መንግስቲ ኤርትራ ብ16 ጥቅምቲ 2023 ኣብ ዘውጽኦ መግለጺ፣ ነቲ ኩነታት ብኣርምሞ ብምግንዛብ፣ ከም ወትሩ ኣብ ከምዚ ዝኣመሰለ ጎደናታትን መኣድታትን ከም ዘይዕደም እንዳረጋገጸ፣ ንኹሉ ግዱሳት ንኸይትንከዩ ምምሕጻኑ ዝዝከር እዩ። መንግስቲ ኢትዮጵያ ሎሚ ነቲ ዘይስገር ጭብጥታትን ፍሉጥ ፍጻመታትን ብምጥሓስ ንኤርትራ ብግህሰት ልኡላውነትን ግዝኣታዊ ሓድነትን ከሲሱ ኣሎ። እዚ ዓይኒ ዘይብሉ መእርመም ሓሶት እዩ። ተኸታታሊ ስርዓት ኢትዮጵያ ንኣህጉራዊ ሕጊ፣ ቻርተር ሕቡራት ሃገራት ብዓይኒ ኮሚሽን ዶብ ኤርትራን ኢትዮጵያን ብቕሉዕ ግሂሶም ንክልተ ዕቑድ ዝኣክል ሰፊሕ ክፋላት ልኡላዊ መሬት ኤርትራ ሒዞም ምጽንሖም ዝፍለጥ እዩ። እዚ ዘይሕጋዊ ጉበጣ ልኡላዊ መሬት ኤርትራ ብቐንዱ ትሕዝቶ ምኽንያት ናይቲ ብ9 ሓምለ 2018 ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ደንጉዩ ተመዓራርዩ። ኤርትራ በዚ ዘይምኽኑይን ምድንጓይ ኢትዮጵያ ድሕሪ ክልተ ዕቑድ ዝተቐበለቶ ውሳነ ብይን ኮሚሽን ዶብ ኤርትራን ኢትዮጵያን ብጽኑዕ ቅይድቲ እያ። ንምድምዳም፣ እዚ ዘየድሊ ወጥሪ ስርዓት ኢትዮጵያ ልኡላዊ መሬት፣ ባሕራዊ ግዝኣትን ጎረባብቲ ሃገራትን ንምጉባጥ ካብ ዘለዎ ዘይሕጋዊ ኣዋጅን ጥሙሕን ዝመንጨወ እዩ ብምባል ሚኒስትሪ ዜና ትማሊ መግለጺ ኣውጺኡ ኣሎ። ናብ ካልእ ሓበሬታ፣ ኣብ ዝሓለፈ ውሑዳት መዓልታት ዝጀመረ ኣብ ኬንያ ፕረዚደንት ሩቶ ካብ ስልጣኑ ንክወርድ ዝጠልብ ዘሎ ህዝባዊ ተቃውሞ ዝምልከት እዩ። ኣብ ዝተፈላለዩ ከተማታት ተቃውሞ ከስምዑ ዝቐነዩ ብኣሽሓት ዝቑጸሩ ኬንያውያን ፕረዚደንት እታ ሃገር ካብ ስልጣኑ ክወርድ ይጠልቡ ኣለዉ። ኣብቲ ጎነጽ ዝተሓወሶ ተቃውሞ ብውሕዱ 16 ሰባት ክቕተሉ እንከለዉ፣ ተጣባቒ ሰብኣዊ መሰላት ኣምነስቲ ኢንተርናሽናል ጨንፈር ኬንያ ኣመልኪቱ ኣሎ። ዜና AFP እውን ከም ዘመልከቶ ኣባል ፖሊስ ዝርከቦም ሓያሎ ሰባት ቆሲሎም ከም ዘለውን ሓቢሩ ኣሎ። ተጣባቒ መሰላት ከም ዝሓበሮ ድማ ዛጊት ሰለስተ ኣባላት ፖሊስ ዝርከቦም ልዕሊ 40 ሰባት ቆሲሎም ኣለዉ ክብል ሓቢሩ ኣሎ። ካብዚኦም እቶም ሸሞንተ ብጥይት ዝተቖስሉ እዮም። እቶም 83 ድማ ብፍሉይ ሕክምና ተወሲዶም ከም ዘለዉ ማሕበር ሕክምና ኬንያ፣ ማሕበር ሕጊ ኬንያ እውን ጉጅለ ስራሕ ተሃድሶ ፖሊስን ዘውፅኦ ሓበራዊ መግለጺ የመልክት ኣሎ። ፕረዚደንት ዊልያም ሩቶ ኣብ ዝሃቦ መግለጺ ናዕበኛታት ንሰላምን ርግኣትን እታ ሃገር ካብ ምፍራስ ክቑጠቡ ተማሕጺኑ ኣሎ። እቲ ኣብ ከተማታት ናይሮቢ፣ ሞምባሳ ከምኡውን ኪሱ ዝኣመሰሉ ከተማታት ዝተኻየደ ተቃውሞታት ነቲ ቅድሚ ሓደ ዓመት ኣንጻር ኣካታዒ እማመ ፋይናንስ መንግስቲ ዝካየዱ ሰልፍታት ንምዝካር ዝዓለመ እዩ ነይሩ። ኣብቲ እዋን እቲ ሩቶ ነቲ መንግስቲ ዘቕረቦ ወሰኽ ግብሪ ንኽስሕብ እኳ እንተተገደደ፣ እቲ ተቃውሞ ግን ናብ ስልጣኑ ንኽወርድ ዘቕርብ ጻውዒታትን ኣንጻር ጭካነ ፖሊስ ዝገልጽ ቁጥዐን ተቐይሩ ምንባሩ ይዝከር። ሰዚ ጋይስ፣ ንሎማዓንቲ ዝበልናዮ መደብ ዝመስል ነይሩ። ሳብ ዝቕጽል መደብ ሰላም።